ሰላም ኣሕዋት፣ ምሳኹም ዘለኹ ሓውኹም ኣሉና። ሎማዓንቲ ከዓ ብኻልእ ትሕዝቶ መፂአኩም ኣለኹ። ናይ ሎማዓንቲ ትሕዝቶይ ከዓ ማኪናና ባትሪ ወዲኣ ምትሳእ ምስ ተኣበየና ከመይ ጌርና ባትሪ ናይ ማኪናና ባዕልና ቸክ ከም ንገብሮ ሕጂ ከርእየኩም እየ። ስለዚ ሓቢርኩም ተኸታተሉኒ። ሕጂ ንሪኣ ዘለና እዚኣ ማኪና ማርሴድስ ናይ 1988 እያ፣ 230 L ማለት እዩ። እዚኣ ማኪና እዚኣ ናይ ባትሪ ፀገም ነይርዋ። እቲ ዋናኣ ሓንቲ ግዜ መተስእ ገይሩ ምስ ተስኣ፣ ካልኣይ ግዜ ኣጥፊኡ ክውልዓ ምስ ዝደሊ ምውላዕ ተኣብዩ ነይራ ማለት እዩ። እቲ ባትሪ ደኺሙ ምውላዕ ተኣብዩ ነይራ። እቲ ባትሪ ናይ ማኪና ከዓ ከምዚ ንሪኦ ዘለና እዚ ማለት እዩ ባትሪ ናይ ማኪና። ኣነ ሕጂ እቲ ባትሪ ናይ ማኪና ፀገም ምስ ፈለጥክዎ ሓድሽ ገይረላ ኣለኹ። ሕጂ ፀገም ከዓ ተዓርዩ ኣሎ። እቲ ዝተበላሸወ ባትሪ ኣብዚ ነርኩም ከምዚ ንሪኦ ዘለና እዚ ዝተበላሸወ ባትሪ እዩ። ሕጂ ከመይ ገይረ እቲ ፀገም ከም ዝረኸብክዎ ብሓንሳእ ኮይና ምሳኹም ከርእየኩም እየ። ስለዚ ሓቢርኩም ተኸታተሉኒ። ባትሪ ናይ ማኪናና ድዩ ወይ ከዓ ዲናሞ ድዩ ተበላሽው ክንፈልጦ ምስ ደሊ በዚኣ መሳርሒት እዚኣ ገርና ክንፈልጦ ንኽእል ኢና ማለት እዩ። እዚኣ መሳርሒት እዚኣ ከዓ ሙልቲሜተር ትበሃል። እዚኣ ኣብ ኣክሽን ወይ ከዓ ኣብ ናይ ንብረት ዝሽየጠሉ ናይ ማኪና ኣብኡ ክንረኽባ ንኽእል ኢና ማለት እዩ። ሕስርቲ እያ ክትገዝኣ። በዚኣ ገርና ኩሉ ቸክ ክንገብሮ ንኽእል ኢና ማለት እዩ። እዚኣ ምስ ገዛእናያ ማለት እዩ። እዚኣ ሙልቲሜተር ምስ ገዛእናያ ነዚኣ ኣብ 20 ንገብራ፣ ኣብ gelijkspanning። እዚኣ ፌዝ እዚኣ ስትሬፕ ትባና ዘላ ኣብኣ ንገብራ ማለት እዩ። ኣብ 20 ምስ ገበርናያ፣ ምክንያቱ እቲ ባትሪ ናትና 12 ቮልት ዝኾነ ማለት እዩ። ልዕሊኡ ተኮይኑ ልዕሊኡ ንገብሮ፣ ካብ 20 ንታሕቲ ተኮይኑ ግን ኣብ 20 ቮልታጅ ንገብሮ ማለት እዩ። እዚኣ ብድሕሪኡ እዚኣ ቀያሕ እዚኣ ኣብቲ ደመሮ ንገብራ፣ እዚኣ ጸላም እዚኣ ኸ ኣብ ዝጎደሎ ማለት እዩ። ዝጎደሎ ናይ ባትሪ ናይ መኪናና ኸ ኣብ ዝተጻሒፉ ኣሎ ማለት እዩ። ጽሑፍ ኣለዎ ኣብዚ ዝጎደሎ ኣለዎ፣ ኣብዚ ኸ ተደመሮ ጽሑፍ ኣለዎ ማለት እዩ። ኣብዚኣ ታሕቲ ተጻሒፋ ኣላ። ሕጂ እዚኣ ጸላም ኣብ ዝጎደሎ ክገብራ እያ፣ እዚኣ ኸ ኣብ ተደመሮ ክገብራ እያ። ከምዚ ሕጂ ኣብዚ ንሪኦ ዘለና ኣብዚ ሕጂ 13.07 ኣለዎ ብለና ኣሎ እቲ ቮልታጆ ማለት እዩ። ጽቡቕ ኣሎ እዚ ባትሪ እዚ ብጣዕሚ ጽቡቕ ኣሎ። ሓድሽ ስለ ዝኾነ ማለት እዩ፣ ሓድሽ ስለ ዝቀየርኩሉ። እቲ ገዲም ከዓ ከምዚ ሕጂ ኣብዚ ገዲም ንሪኦ ዘለና ኣብቲ ታሕቲ ኣሎ፣ እዚ ዝተበላሹ ዝነበረ ማለት እዩ። እዚ ከዓ ክንዕቆና ኢና ሕጂ። ልክዕ ከምዚ ንሪኦ ዘለና ሕጂ እዚኣ ዝጎደሎ ኣለዋ፣ ዘጎደሎ ዘጸላም ዝጎደሎ ንገብራ ማለት እዩ። እዚኣ ቀይሓ ከዓ ኣብቲ ደምሮ ንገብራ ማለት እዩ። ከምዚኣ ምስ ገበርናያ ኣብዚ ንሪኦ ዘለና ሕጂ 11.04 ብለና ኣሎ። እዚ መይቱ ኣሎ ማለት እዩ። ካብ 12 ቮልት ንላዕሊ ክኾን ኣለዎ ማለት እዩ። ክትስእ ተኮይኑ መኪና ካብ 12 ንላዕሊ ክኾን ኣለዎ ማለት እዩ። ካልእ ከዓ ሕጂ ናይ ባትሪ ዓቂና ጸኒሕና ማለት እዩ። ናይ ባትሪ ኣተዓቕና ርእየኩም ጸኒሐ። ብድሕሪ ናይ ዲናሞ ክንከይድ ኢና። ዲናሞ ከዓ ከምዚ ንሪኦ ዘለና ኣብዚ ኣሎ ማለት እዩ። እዚ ዲናሞ እዚ ተተበላሹ እውን ማኪናና ምትሳእ ክትኣብየና ትኽእል እያ። ምክንያቱ እዚ ዲናሞ እዚ ነቲ ባትሪ እዩ ዝመልኦ ማኪና ምስ ተስአት ማለት እዩ። እዚ እንተዘይመሊእዎ ሓንቲ ግዜ እታ ማኪናና ምስ ኣጥፋእናያ ክንውላዕ ምስ ደሊ እቲ ባትሪ ክትስእ ኣይክእልን እዩ ማለት እዩ። ምክንያቱ መሊኡ ስለ ዘይጸንሐ። ሕጂ ነዚ ኸ ከመይ ጌርና ከም ንዕቁና ከርእየኩም እየ። ቀሊል እዩ፣ ብጣዕሚ ሲምፕል እዩ። ብመጀመርያ ማኪናና ክነተስእ ኣለና ማለት እዩ። ነቲ ዲናሞ ክንዕቁኖ ምስ ደሊ ማኪናና ሕጂ ተሲኣ ኣላ። ነቲ ዲናሞ ሕጂ ክዕቁን እየ። ልክዕ እዚኣ ኣብቲኣ ዝጎደሎ ይገብራ፣ እዚኣ ቀያሕ ከዓ ኣብቲ ደመሮ ይገብራ ማለት እዩ፣ ኣብ ባትሪ ማለት እዩ። ከምዚኣ ምስ ገበርክዋ ከምዚ ሕጂ ንሪኦ ዘለና 14.29 ይብለና ኣሎ። ኩሉ ግዜ ካብቲ ዝነበሮ ባትሪ፣ ባትሪ ናትና ሕጂ 13.07 እዩ ነይሩ። ባትሪ ናትና ሕጂ 13.07 እዩ ነይሩ ማለት እዩ። ሕጂ ዝብለና ዘሎ ኸ 14.31 ይብለና ኣሎ ማለት እዩ። 29፣ 31 ከምኡ እናበለ ቁሩብ ፍልልይ የርእየና ኣሎ። እዚ ማለት ከዓ ካብቲ ባትሪ ናትና ዝነበሮ እንድሕር ወሲኹ ማለት እዩ፣ እቲ ዲናሞ ኣብ መስርሕ ኣሎ ማለት እዩ። ኩሉ ግዜ ዲናሞ 14.2 ካብኡ ንላዕሊ እንድሕር ሂብና፣ ካብ 14.2 እንተሂብና ንላዕሊ ዲናሞ ጽቡቕ ኣሎ፣ ባትሪ ይኮነን ጸገም ማለት እዩ። ኩሉ ግዜ ኣብ ባትሪ ናይ ማኪናናን ኣብ ዲናሞን ክንፈልጦ ዘለና ማለት እዩ። ኣብ ባትሪ ማኪናና ኩሉ ግዜ ካብ 12.4 ንላዕሊ ክኸውን ኣለዎ ማለት እዩ። ብድሕሪኡ ማኪናና ምስ ተሰኣናያ እቲ ሙልቲሜተር ኣብ ሚን ኣብ ፕሉስ ምስ ገበርናዮ እሱ ኸዓ ካብኡ ንላዕሊ ምስ ሃበና እቲ ዲናሞ ጽቡቕ ኣሎ ማለት እዩ፣ ሂብና ማለት እዩ። ካብ 14.2 እንድሕር ሂብና ንላዕሊ እቲ ዲናሞ ኣብ መስርሕ ጽቡቕ ኣሎ ማለት እዩ። ዲናሞ ጸገም ወላ ሓደ የለን ማለት እዩ። ሽዑ ባትሪ ድኸውን ድኽእል ማለት እዩ። እንድሕር ባትሪ ታሕቲ ቮልታጅ ሂብና ማለት እዩ። ቀሊል እዩ። ከምዚኣ ገርና ባዕልና ቴስት ገርና ባትሪ ዲና ክንቅይር ወላ ዲናሞ ዲና ክንቅይር ባዕልና ሽዑ ኦብሎሶ ክንገብሮ ንኽእል ኢና ጸገምና ማለት እዩ። ካልእ እውን እቲኦም ድኾነ ሕቶ ዘለኩም ማለት እዩ፣ ዲሬክት ደዊልኩም ክትረኽቡ ትኽእሉ ኢኹም። ኣብ ማኪና ዋላ ክትሓትኑ ዲኹም፣ ክትገዝኡ ማኪና ምስ ደልዩ ድዩ፣ ዋላ ክጋዛኣኩም ይኽእል እየ ማለት እዩ። ማኪናኹም ምስ ትባላሸኩም ከዓ ኣብ ዝኾነ ሰዓታት ናይ ለይቲ ይኹን ናይ ቀትሪ ይኹን ወላ ኣብ ጽርግያ ይኹን ዝኾነ ጸገም ምስ ማኪና ምስ ዘጋጥመኩም ንዓይ ደዊልኩም ክትረኽቡኒ ትኽእሉ ኢኹም። ቴሌፎነይ ከዓ ኣብ ፕሮፋይለይ ኣለኩም ማለት እዩ። ካልእ እውን ማኪና ክትካረዩ ዲኹም ወላ ማኪና ክትገዝኡ ዲኹም፣ ማኪናኹም ክትሸጥዋ ዲኹም ምስ ትደልዩ ንዓይ ክትረኽቡኒ ትኽእሉ ኢኹም ማለት እዩ። ብፍላይ እቶም ኣብ ሆላንድ ትቕመጡ ማለት እዩ። ኣነ ኣብ ሆላንድ ስለ ዝቕመጥ ከምዚ ዓይነት መደባት ከዓ ክንከታተል ብዙሕ ምስ ደለኻ ኣብ ዩቱብ ናተይ ኣለኩም። ዩቱብ ናተይ ከዓ ንምሃር ሓቢርና እያ ትብል ወይ ከዓ ሊንክ ናይ ዩቱብ ኣብ ፕሮፋይለይ ኣለኩም ማለት እዩ። ኣብ ፕሮፋይለይ ኣቲኹም እታ ሊንክ ዩቱብ ብምጥዋቕ እቶም ሳብስክራይብ ዘይገበርና ሳብስክራይብ ንግበርና ኣሕዋት። ስጋ ብኻልእ ትሕዝቶ ድመጻኩም ሰላም ጽንሑ።